ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ክልተ ኤርትራውያን ተቐዳደምቲ ኣባላት ፊሊፒናዊት ጋንታ ሰቨን ኢለቨን ኣኽሊሉ ገብረሂወት ወዲ ዓላን ኤቨን የማነን ዝሳተፍዎ ትራንስ ሂማልያ ዓርቢ 23 ነሓሰ ኣብ ሰዓታት ቅድሚ ቀትሪ ብቐዳማይ መድረኹ ፈሊሙ። ኣብዛ ቀዳመይቲ መድረኽ ድማ ተቐዳደምቲ 129.7 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ኣቐዲማ ካብ ዝሃደመት ጉጅለ ኢስቶንያዊ ማርቲን ላስ ንውድድሩ ብ2 ሰዓትን 41 ደቂቕን 48 ካልኢትን ብምዝዛም ዕዉት ቀዳማይ መድረኽ ኮይኑ። ኮሎምቢያዊ ካርሎስ ቺያን ኒውዚላንዳዊ ኣሮን ጌትን ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብዚ ውድድር ተጸሚዶም ዘለዉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኣኽሊሉ ገብረሂወት ብ50 ካልኢት ድሒሩ መበል 42፣ ኤቨን የማነ ድማ ብ35 ደቂቕን 38 ካልኢትን ድሒሩ መበል 115 ተርታ ሒዙ ኣትዩ። ነዚ ውድድር ዕዉት መድረኽ ማርቲን ላስ ብመሪሕነቱ ክቕልሶ ጀሚሩ ኣሎ። ኣኽሊሉ ገብረሂወት ብደቂቕን ሓደ ካልኢትን ድሒሩ መበል 43፣ ኤቨን የማነ ድማ ብ35 ደቂቕን 49 ካልኢትን ድሒሩ መበል 115 ተርታ ሒዙ ኣሎ። ትራንስ ሂማልያ ቀዳም 24 ነሓሰ ብካልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 90.3 ኪሎ ሜተር ዝርሕቀቱ ውድድር ከካይዱ እዮም። ቀዳም 24 ነሓሰ ሻድሻይ ናይ መወዳእታን መድረኹ ዘካይድ ቱር ዲ ላኣቨኒር ዓርቢ 23 ነሓሰ ብሓምሻይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 119.3 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ካብ ዘጥቅዐት ጉጅለ ኢጣልያዊ ሳሙኤል ፍሎሪያን ካጃሚኒ ንውድድሩ ብ2 ሰዓትን 53 ደቂቕን 43 ካልኢትን ብምዝዛም ዕዉት ሓምሻይ መድረኽ ቱር ዲ ላኣቨኒር ኮይኑ። ቤልጁማዊ ኤሚል ቨርስትሪግነን ብሪጣንያዊ ሉዊስ ሱቶንን ብተመሳሳሊ ግዜ ድሒሮም ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኤርትራውያን ተቐዳደምቲ ኣባላት ጋንታ UCI ዝሓዝዎ ደረጃ ምስ ንርኢ፣ ናሆም ዘርኣይ ብ5 ደቂቕን 9 ካልኢትን ድሒሩ መበል 24፣ ኣኽሊሉ ኣረፋይነ ብ12 ደቂቕን 40 ካልኢትን ድሒሩ መበል 57፣ ዓወት ኣማን ብ14 ደቂቕን 40 ካልኢትን ድሒሩ መበል 66 ተርታ ሒዙ ሕንጻጽ ረጊጹ። ብሪጣንያዊ ጆሴፍ ብላክሞር ብ17 ሰዓትን 13 ደቂቕን 23 ካልኢትን መሪሕነት ዙር ተስፋ ሒዙ ዝርከብ ተቐዳዳማይ እዩ። ሆላንዳዊ ቲመን ግራት ብ24 ካልኢታት ድሒሩ ካልኣይ፣ ፈረንሳዊ ሊዮ ብ45 ካልኢት ድሒሩ ሳልሳይ ተርታ ሒዙ ይኽተሎ። ናሆም ዘርኣይ ብ10 ደቂቕን 47 ካልኢትን ድሒሩ ሓሙሽተ ደረጃ ኣመሓይሹ መበል 14፣ ዓወት ኣማን ብሰዓትን 2 ደቂቕን 36 ካልኢትን ድሒሩ ሽዱሽተ ተርታ ኣመሓይሹ መበል 79፣ ኣኽሊሉ ኣረፋይነ ብ1 ሰዓትን 13 ደቂቕን 25 ካልኢትን ድሒሩ 17 ተርታ ኣመሓይሹ መበል 83 ተርታ ሒዙ ኣሎ። ብነጥቢ ዕዉት ሓምሻይ መድረኽ ሳሙኤል ካጃሚኒ ብ45 ነጥቢ ቀዳማይ፣ ቤልጁማዊ ኤሚል ቨሪስትሪግነ ብ37 ነጥቢ ካልኣይ፣ ብሪጣንያዊ ጆሴፍ ብላክሞር ብ35 ነጥቢ ሳልሳይ ተርታ ሒዙ ኣሎ። ሆላንዳዊ ቲመን ግራት ብ46 ነጥቢ መሪሕነት ኣንበሳ ዓቐብ ቱር ዲ ላኣቨኒር ተረኪቡ። ቤልጁማዊ ጃርኖ ዊዳር ብ42 ነጥቢ ይስዕቦ። ፈረንሳዊ ክለመን ኢዚካርዶ ብ39 ነጥቢ ሳልሳይ ተርታ ሒዙ ኣሎ። ፈረንሳዊ ሊዮ ብሉጽ መንእሰይ ናይዚ ውድድር ኮይኑ ክመርሕ ጀሚሩ። ፓብሎ ቶረስን ጃርኖ ዊዳርን ይኽተልዎ። ኣኽሊሉ ኣረፋይነ መበል 37፣ ያፌት ሙልጌታ መበል 39 ተርታ ሒዞም ኣለዉ። ብጋንታ ጥልያን ንሆላንድን ስጳኛን ኣኸቲላ ቀዳመይቲ ኮይና ትመርሕ ኣላ። ንኤርትራውያን ተቐዳደምቲ ሓቒፋ ዘላ ናይ UCI ጋንታ ድማ መበል 16 ተርታ ሒዛ ኣላ። ሊድል ዱችላንድ ቱር ዓርቢ 23 ነሓሰ ብኻልኣይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 174.6 ኪሎ ሜተር ዝርሕቀታ ሓጸርቲ ሩባታት ዝነበርዋ እናሽኳ ተቐዳደምቲ ዘርብሐት መድረኽ እዮም ኣካይዶም። ነዛ መድረኽ ኣባል ሊድል ትሬክ ዴንማርካዊ ማድስ ፔደርሰን ውድድሩ ብ4 ሰዓትን 25 ደቂቕን 50 ካልኢትን ብምዝዛም ዕዉት ካልኣይ መድረኽ ሊድል ዱችላንድ ቱር ኮይኑ። ኣብዚ ምስ ናይ ፕሮሎግ ሓዊስካ ሰለስተ መድረኻት ተላዒልዎ ዘሎ ውድድር፣ ናይ መድረኽ ዓወት ካብ ጋንታ ሊድል ትሬክ ክወጽእ ኣይከኣለን። ንናይ ፕሮሎግን ንቐዳማይ መድረኽን ኣባል ናይዛ ኣሜሪካዊት ጋንታ ኢጣልያዊ ጆናታን ሚላን ከም ዝተዓወተሉ ዝዝከር እዩ። ኣብ ታሪክ ናይዚ ውድድር ካልኣይ ኣባል ሊድል ትሬክ ናይ መድረክ ዓወት ክጓናጸፍ ዝኸኣለ ማድስ ፔደርሰን ድምር ናይ ፕሮፌሽናል ዓወቱ ናብ 43 ኣበሪኹ። ናብ ውጽኢት ተቐዳደምቲ ምስ እንምለስ ኖርዌጃዊ ኣባል ኡኖ ኤክስ ፕሮ ቶቢያስ ሃላንድ ጆንሰን ብተመሳሳሊ ግዜ ካልኣይ፣ ኣየርላንዳዊ ኣባል EF ኤዱኬሽን ኣርቼ ሩያን ብሓንቲ ካልኢት ድሒሩ ሳልሳይ ተርታ ሒዙ ሕንጻጽ ረጊጹ። ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ ኣቐዲሙ ንዓባይ ጉጅለ ኣጥቂዕዋ ዝወዓለ ኣባል ባይክ ኤድ ዳዊት የማነ ብ2 ደቂቕን 11 ካልኢትን ድሒሩ መበል 67፣ ኦሎምፒካዊ ኣማኑኤል ገብረ እግዚኣብሄር ብ6 ደቂቕን 52 ካልኢትን ድሒሩ መበል 89 ተርታ ሒዙ ሕንጻጽ ረጊጹ። ዕዉት መድረኽ ማድስ ፔደርሰን ብ8 ሰዓትን 45 ደቂቕን 11 ካልኢትን መሪሕነት ናይዚ ውድድር ካብ ወዲ ጋንቱ ጆናታን ሚላን ተረኪቡ። ኖርዌጃዊ ቶቢያስ ሃላንድ ጆንሰን ብ12 ካልኢታት ድሒሩ ይስዕቦ። ብሪጣንያዊ ኢታን ሃይተር ብ21 ካልኢታት ድሒሩ ሳልሳይ ተርታ ሒዙ ይኽተሎ። ብነጥቢ ኢጣልያዊ ጆናታን ሚላን ብ30 ነጥቢ ቀዳማይ ኮይኑ ይቕጽል። ማድስ ፔደርሰን ብተመሳሳሊ 30 ነጥቢ ይስዕቦ። ቤልጁማዊ ጆርዲ ሚዩስ ብ14 ነጥቢ ሳልሳይ ተርታ ሒዙ ኣሎ። ኤርትራዊ ኣባል ባይክ ኤድ ዳዊት የማነ ብኣርባዕተ ነጥቢ መሪሕነት ኣንበሳ ዓቐብ ተረኪቡ። ጀርመናዊ ሚጌል ሃይዲማን ኢጣልያዊ ኢጎር ዳሪዮ ቢለታ ብተመሳሳሊ ኣርባዕተ ነጥቢ ብዳዊት የማነ ብመዓልቲ ተበሊጾም ካልኣይን ሳልሳይን ተርታ ሒዞም ኣለዉ። ኖርዌጃዊ ቶቢያስ ጆንሰን ሃላንድ መሪሕነት ብሉጽ መንእሰይ ናይዚ ውድድር ተረኪቡ። ኣየርላንዳዊ ኣርቼ ሩያንን ስዊዘርላንዳዊ ፋቢያን ክሪስቲንን ድማ ይኽተልዎ። ሊድል ዱችላንድ ቱር ቀዳም 24 ነሓሰ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 211.1 ኪሎ ሜተር ዝርሕቀታ ውድድር ከካይዱ እዮም። ቮልታ ስጳኛ ሓሙስ 23 ነሓሰ ብሻውዓይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 180.5 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብ መወዳእታ ዓባይ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር ቤልጁማዊ ኣባል ቲም ቪዝማ ዎንት ቫን ኣርት ንውድድሩ ብ4 ሰዓትን 15 ደቂቕን 39 ካልኢትን ብምዝዛም ዕዉት ሻውዓይ መድረኽ ቮልታ ስጳኛ ኮይኑ። ቸክ ሪፓብሊካዊ ኣባል ሊድል ትሬክ ማቲያስ ቫቼክን ስጳኛዊ ኣባል ኢኪፖ ፓው ሚጌልን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኣውስትራልያዊ ኣባል AG2R ቤን ኦኮነር መሪሕነት ቮልታ ስጳኛ ዓቂቡ ወጺኡ። ስሎቬንያዊ ፕሪሞዝ ሮግሊች ብ4 ደቂቕን 45 ካልኢትን ድሒሩ ይቕጽሎ። ፖርቹጋላዊ ጃኦ ኣልሜዳ ብ4 ደቂቕን 59 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ቤልጅማዊ ዎንት ቫን ኣርት ብነጥቢ፣ ካልእ ቤልጅማዊ ሲልቫን ሞኒኬት ኣንበሳ ዓቐብ፣ ኢጣልያዊ ኣንቶኒዮ ቲበሪ ብሉጽ መንእሰይ ኮይኖም ይመርሑ ኣለዉ። ብጋንታ AG2R ንUAE ኢሚሬትስ ቲምን ሬድ ቡል ቦርሃንስ ግሮን ኣኸቲላ ቀዳመይቲ ኮይና ትመርሕ ኣላ። ቮልታ ስጳኛ ዓርቢ 24 ነሓሰ ብሻሙናይ መድረኹ ክቕጽል እዩ። ንስጳኛዊ ኣከፋፋሊ ሪያል ቤቲስ ሚኬል መሪኖ ናብ መሳርዓ ክጽምሮ ዝወደአት ኣርሰናል ቀጻሊ ኣብ ሃድና ዝኣቱ ተጻዋታይ ናይ ክንፊ ኣጥቃዓይ ኣትለቲኮ ቢልባኦ ስጳኛዊ ኒኮ ዊልያምስ ምዃኑ ምንጭታት ጊቭ ሚ ስፖርት ሓቢሮም። ኒኮ ዊልያምስ ዋላ እኳ ኣብ ዝሓለፉ መዓልታት ሓዳስ ቁጽሪ 10 ማሊኡ ብምልላይ ምጽንሑ ኣብ ቢልባኦ ክእንፍት እንተኸኣለ፣ ኣርሰናል ግን ንተለጢፉሉ ዘሎ መልቀቂ ዋጋ ከም ሓደ ረብሓ ወሲዳ፣ ነቲ ብክለቡ ተለጢፉሉ ዘሎ መፍረሲ ውዕል ብምሉእ ከፊላ ናይ ምዕዳጉ ተኽእሎታት ከም ዘለዋ እቶም ምንጭታት ሓቢሮም። ኣርሰናል ንከባቢ 50 ሚልዮን ፓውንድ ዝግመት መፍረሲ ውዕል ኒኮ ዊልያምስ እንተ ደኣ በጺሓቶ፣ ኣትለቲኮ ቢልባኦ ነቲ መስርሕ ናይ ምዕንቃፍ ዝኾነ ሓይሊ ኣይክህልዋን እዩ። ኣርሰናል ቅድሚ ዝተወሰኑ ዓመታት ኣብ መወዳእታ ሰዓታት መስኮት ምስግጋር ተጻወቲ ንቶማስ ፓርቴይ ብኣትለቲኮ ቢልባኦ ተለጢፉሉ ዝነበረ 45 ሚልዮን ፓውንድ መልቀቂ ዋጋ ኣብ መወዳእታ ሰዓታት ኣፍሪሳ ንኣትለቲኮ ከየዳለወት ንፓርቴይ ናብ እንግሊዝ ምግዓዛ ዝዝከር እዩ። ንኒኮ ዊልያምስ ንምፍራም ፈተነታት ኣካይደን ዝጸንሓ ቸልስን ባርሴሎናን እቲ መስርሕ ክሰምረለን ስለ ዘይከኣለ ኢደን ከም ዝሰሓባ ኣይርሳዕን። ሊቨርፑል ብማንቸስተር ዩናይትድ ክህደን ዝጸንሐ ተኸላኸላይ ኤቨርተን ጃረድ ብረዝዋይት ንምፍራም ብዙሕ መጠን ገንዘብ ዝሓዘለ ጠለብ ከተቕርብ ተደልያ ከም ዘላ ተገሊጹ። ዩናይትድ ነዚ እንግሊዛዊ ንምፍራም ክሳብ 50 ሚልዮን ፓውንድ በጺሓ ምንባራን ነቲ ብኤቨርተን ዝተሓተተ መጠን ገንዘብ ክትበጽሖ ብዘይምኽኣላ ግን ኣንፈታ ናብ ማቲያስ ዴሊኽትን ሌኒ ዮሮን ምግባራ ኣይርሳዕን። ከም መግለጺ ምንጭታት፣ ሊቨርፑል ንብረዝዋይት ንምፍራም ብቐዳማይ ክፍሊት 63 ሚልዮን ፓውንድ ምስ ድሒርካ ዝምላእ 3 ሚልዮን ፓውንድ ብድምር 70 ሚልዮን ፓውንድ ቀሪባ ከም ዘላ እቶም ምንጭታት ወሲኾም ገሊጾም። ሊቨርፑል ነዚ መስርሕ ተፈጻሚ ክትገብሮ ልዑል ርእሰ ምትእምማን የሕዲራ ምህላዋን ንመቐናቕንታ ዩናይትድ ረቲዓ ድማ ንፌርማ ብረዝዋይት ክትረክብ ላዕለዋይ ኢድ ሒዛ ምህላዋ ቲም ቶክ ንምንጭታት ብምጥቃስ ሓቢራ። ናይ ሓንቲ ከተማ ክለባት ዝኾና ሊቨርፑልን ኤቨርተንን ካብ ጎዲንሰን ፓርክ ናብ ኣንፊልድ ተጻዋታይ ካብ ዘይዘዋወር 22 22 ዓመታት ሓሊፉ ኣሎ። ኣብ 2002 እቲ ናይ መወዳእታ ተጻዋታይ ካብ ኤቨርተን ናብ ሊቨርፑል ዝገዓዘ ኣቤል ዛቤር እዩ። ኤቨርተን ንብራዝዋይት 75 ሚልዮን ፓውንድ ተሚናቶ ከም ዘላ ዝፍለጥ እዩ። ኣብ መወዳእታ ሓጸርቲ ዜናታት። ብራይተን ኣብ ዝቕጽሉ ሰዓታት መስርሕ ምስግጋር ቱርካዊ ፈርዲ ካዲዮግሉ ተፈጻሚ ክትገብር እያ። ተጻዋታይ ባርሴሎና ፓው ቪክቶር ክሳብ ሰነ 2029 ዝቕጽሎ ሓድሽ ኮንትራት ፈሪሙ። ሃገራዊት ጋንታ ብራዚል ዝመጽእ ወርሒ መስከረም ንእተካይዶ ኣህጉራዊ ግጥም ንዋና ቸልሲ ዊልያም ስቲቫኦ ጸዊዓቶ። ጁቬንቱስ ምስ ወከልቲ ጃዶን ሳንቾ ኣብ ጽዑቕ ዘተ ተጸሚዳ። ኣሜሪካዊ ኣከፋፋሊ ጁቬንቱስ ዌስቶን ማኪኒ ኣብ ቱሪን ዘጽንሖ ሓድሽ ናይ 2 ዓመታት ኮንትራት ከቲሙ። ፖርቶ ንፋቢዮ ቪየራ ካብ ኣርሰናል ክትልቅሖ ተሰማሚዓ። ፍርያት ኣካዳሚ ማንቸስተር ዩናይትድ ዊሊ ፊሽ ብቐዋምነት ናብ ካርዲፍ ተጸንቢሩ። ማንቸስተር ሲቲ ንኢልካይ ጉንዶጋን ብነጻ መስርሕ ካብ ባርሴሎና ከም ዘፈረመቶ ብወግዒ ኣፍሊጣ። ጉንዶጋን ኣሲርዎ ዘሎ ውዕል ክሳብ ሰነ ናይ ዝመጽእ ዓመት ዝጸንሕ ኮይኑ፣ ተወሳኺ 1 ዓመት ናይ ምንዋሕ ኣማራጺ ኣለዎ። ሊቨርፑል ንወዲ 16 ዓመት ኣልቪን ኣይማን ካብ ኣካዳሚ ወልቭስ ዓዲጋ። ኤቨርተን ንሓላው ልዳት ኣስሚር ቤጎቪች ን1 ዓመት ምስኣ ከተጻውቶ ጸንቢራቶ። ኣሰልጣኒ ኣርሰናል ሚኬል ኣርቴታ ኣብ ምንዋሕ ውዕል ብዝምልከት ኣብ መንጎን ኣብ መንጎ ኣርሰናልን ዝግበር ዘተ ድሕሪ ምዕጻው ምስግጋር ተጻወትቲ ክካየድ ምዃኑ ሓቢሩ። ኣጥቃዓይ ኣታላንታ ኣዴሞላ ሉክማን ምስ ፒኤስጂ ብውልቂ ደረጃ ተሰማሚዑ። ማንቸስተር ዩናይትድ ንወዲ 18 ዓመት ማላዊ ሴኩ ኮነ ካብ ማላዊት ክለብ ጎይዳርስ ከተፈርሞ ተሰማሚዓ። ኮነር ካላገር ኣብ ሓዳስ ክለቡ ኣትለቲኮ ማድሪድ ቁጽሪ 4 ማልያ ክለብስ እዩ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።